ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዘልኩም ቀሪበ ኣለኹ። ቅድሚኡ ግን ናይ ይቕሬታ መልእኽቲ ኣለና። ኣብ ናይ ትማሊ ዜናና ቢንያም ግርማይ ራብዓይ ደረጃ ኣትዩ ኢልና ንዘቕረብናዮ ዜና ንተኸታተልትና ብዝቐልጠፈ ዜና ክበጽሖም ኣብ ንሸባሸበሉ ዝነበርና ኣጋጣሚ ዝተፈጥረ ጌጋ ምዃኑ እናሓበርና ብሓምሻይ ደረጃ ክትእረመልና ምስናይ ይቕሬትኡ ንሓትት። ኣብ ሲኔማ ሰመረ ቀጥዑ ዝነቀ፣ ንኹሉ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሻዱሻይ መድረኹ ረጊጹ ዝርከብ ጂሮ ዲ ኢታልያ ሎሚ ሓሙስ 12 ግንቦት ንፈለማ እዋን ኣብ መሬት የእንጋዲት ሃገር ጥልያን ብዝተኻየደ ውድድር ቀጺሉ ውዒሉ። ተቐዳደምቲ ኣብዛ መድረኽ ካብ ፓልሚ ተበጊሶም ኣብ ስካልያ እትዛዘም ናይ 192 ኪሎ ሜተር ናይ ጽርግያ ውድድር እዮም ኣካይዶም። ዝበዝሐ ሚእታዊት ናይዛ መድረኽ ኣብ ሰጣሕ ጎልጎል ዝካየድ ብምንባሩ ንናይ ሽኳ ተቐዳደምቲ ከተርብሕ እዩ ትንቢት ብዙሓት ተንተንቲ ቅድድም ብሽክለታ ነይሩ። እዛ መድረኽ ኣብ ከባቢ ወተሃደራዊ መዓርፎ ነፈርቲ ሊዩ ጀራዛ ጀሚሩ 32 ኪሎ ሜተር ዝንውሓተን ናይ ሓደ ካታጎሪ ዓቐን ዘለወን ኣርባዕተ ዓቐበት ዘማእከለ እኳ እንተኾነ፣ ኣብ ፈላሞት ኪሎ ሜተራት ዝጅምራ ብምዃነን ግን ነቶም ዓቐብ ዘይመባልዕቶም ቮላቺስታታት ጸገም ክፈጥራሎም እየን ዝብል ግምት ኣይነበረን። ብኣንጻሩ እቶም ኣብ ናይ ዓቐብ ዝወዳደሩ ዘለዉ ተቐዳደምቲ ኣብዘን ዓቐበታት ነጥቦም ክብ ንምባል ክረብሑለን ዝኽእሉ ኣጋጣሚታት እየን ነይረን። ትማሊ ካብ ዓባይ ጉጅለ ድሒሮም ዝኣተዉ ሓያላት ቮላቺስታታት ዓለምና እንግሊዛዊ ማርክ ካቨንዲሽን ኢዋን ካሌብ ምስ ኣርናው ዲ ማረ፣ ቢንያም ግርማይን ማቲው ቫንደር ፖልን ነዛ መድረኽ ክዕወትሉ ዝኽእሉ ተጻወትቲ እዮም ክትብል እያ መርበብ ሓበሬታ ሳይክሊንግ ኒውስ ኣብ ዓምድታታ ኣስፊራ። ቅድሚ 3000 መዓልታት ከም ሎሚ ማርክ ካቨንዲሽ ኣብ ሓምሻይ መድረኽ ቮልታ ኣኦ ኣልጋርቭ ቀዳማይ ኮይኑ ተዓዊቱ ነይሩ። ዛጊት ዝግባእ ናይ ጋንቱ ኢንተርማቼ ዋንት ጎበርት ሓገዝ ዘይረኸበን ኣብ ቅጽበታዊ ውድድር ብተደጋጋሚ ብተቐዳደምቲ ብምዕጻዉ ዛጊት እቲ ድንቂ ብቕዓቱ ከንጸባርቕ ዘይከኣለ ዘሎ ቢንያም ግርማይ እውን ካብ ናይ ዝሓለፉ መድረኻት ጌጋታቱ ተኣሪሙ ኣብዛ መድረኽ ስሙ ክኹልዕን ንውጽኢቱ ብሃንቀውታ ንዝጽበዩ ደቂ ሃገሩ ኤርትራውያን ንምኹራዕ ደናጉኡ ስሒሉ እዩ ናብዛ መድረኽ ኣቕኒዑ። ጸወታ ምስ ተጀመረ ኣብ መበል 177 ኪሎ ሜተር ኣባል ክለብ ኢዮላ ኮሜታ ሮሳ ዲያጎ ካብ ዓባይ ጉጅለ ሃዲሙ ናይ በይኑ ጉጅለ መስሪቱ። ሮሳ ዲያጎ ብውህሉል ካብ መራሒ ሎፐዝ ብ10 ደቂቕ ድሒሩ መበል 49 ብምንባሩ ንናይ ግዜ ተቐዳደምቲ ኣስጋኢ ኣይነበረን። ኣብ መበል 154 ኪሎ ሜተር ኣብ ወተሃደራዊ መዓርፎ ነፈርቲ ሊዩ ጀራዛ ዝነበረት 34.5 ኪሎ ሜተር ዝንውሓታ ዓቐብ ሮሳ ዲያጎ ብዘይ ዝኾነ ተቐጻጺ ቀዳማይ ብምእታው ሰለስተ ነጥቢ ሓፊስላ። ካብ ዓባይ ጉጅለ ድማ ብናይ ኣንበሳ ዓቐብ ዝመርሕ ዘሎ ሌናርድ ካምና ካልኣይ ብምእታው ክልተ ነጥቢ፣ ቶማስ ዲገንት ድማ ሳልሳይ ደረጃ ብምሓዝ ሓደ ነጥቢ ወሲዱ። ኣብ መበል 151 ኪሎ ሜተር ሰለስተ ኣባላት ኣንድሮኒ ጂጋቶሊ ካብ ዓባይ ጉጅለ ሃዲሞም። ኣብ መበል 147 ኪሎ ሜተር ንዝነበረት ናይ ቅጽበታዊ ውድድር ሕጂ እውን ሮሳ ዲያጎ ቀዳማይ ደረጃ ብምሓዝ 12 ነጥቢ ሓፊሱ። እቶም ሰለስተ ዝሃደሙ ኣባላት ኣንድሮኒ ጂጋቶሊ ድማ ካብ ካልኣይ ክሳብ ራብዓይ ደረጃ ብምሓዝ ነፍሲ ወከፎም ሸሞንተ፣ ሽዱሽተን ሓሙሽተን ነጥቢ ኣዋህሊሎም። ካብ ዓባይ ጉጅለ ድማ ቢንያም ግርማይ ብነጥቢ መራሒ ንዘሎ ኣርናው ዲማረ ኣብ ቅጽበታዊ ውድድር ስዒሩ ሓምሻይ ደረጃ ብምሓዙ ኣርባዕተ ነጥቢ ብምውሳዱ ውህሉል ነጥቡ ናብ 76 ከብ ኣቢሉ። ኣርናው ዲማረ ድማ ሰለስተ ነጥቢ ወሲዱ ውህሉል ነጥቡ ናብ 97 ኣደይቡ። ኣብ 141 ኪሎ ሜተር ሃዲሞም ዝነበሩ ደቂ ጋንትኡ ንናትናኤል ተስፋጽዮን ዝኾኑ ኣባላት ኣንድሮኒ ጂጋቶሊ ብዓባይ ጉጅለ ተዋሒጦም። ኣብ 60 ኪሎ ሜተር ኣብ መንጎ ሃዲሙ መሪሕነት ሒዙ ዝነበረ ሮሳ ዲያጎ ዝነበረ ናይ ግዜ ፍልልይ 3 ደቂቕ በጺሑ ነይሩ። ኣብ መበል 40 ኪሎ ሜተር ድማ እቲ ናይ ግዜ ፍልልይ ናብ 1 ደቂቕን 20 ካልኢትን ወሪዱ። ጸወታ ንኽዛዘም 28 ኪሎ ሜተር ምስ ተረፎ፣ እቲ ንነዊሕ ኪሎ ሜተራት በይኑ ሃዲሙ ዝወዓለ ዲያጎ ሮዛ ብማዕበል ዓባይ ጉጅለ ተዋሒጡ። ጸወታ ንኽዛዘም ዓሰርተታት ኪሎ ሜተር ምስ ተረፎ፣ ጋንታታት ቦታ ንምሓዝ ኣብ ቅድሚት ተገደማ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር፣ ዕዉት ናይ ትማል መድረኽ ፈረንሳዊ ኣርናው ዲማር ንውድድሩ ብ5 ሰዓትን 2 ደቂቕን 33 ካልኢትን ብምዝዛም ዕዉት ሻውዓይ መድረኽ ኮይኑ። ኢዋን ካሌብን ማርክ ካቨንዲሽን ድማ ብተመሳሳሊ ግዜ ካልኣይን ሳልሳይን ኣትዮም። ኤርትራዊ ኣባል ኢንተርማቼ ዋንቲ ጎበርት ቢንያም ግርማይ ካብ ዕዉት ዲማር ግዜ ከይከሰረ ራብዓይ ደረጃ ሒዙ። ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ብተመሳሳሊ ግዜ 20 ደረጃ ሒዙ ውድድሩ ክዛዝም እንከሎ፣ ኦሎምፒካዊ መርሃዊ ቅዱስ ድማ ካብ ዕዉት ግዜ ከይከሰረ መበል 105 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ፔድሮ ሁዋን ሎፐዝ ብ23 ሰዓትን 23 ደቂቕን 40 ንኡስ ካልኢትን ቀዳማይ ኮይኑ ይመርሕ ኣሎ። ሌናርድ ካምና ብ38 ካልኢት ድሒሩ ካልኣይ፣ ሬይ ታራመ ድማ ብ58 ካልኢት ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ሎፐዝ ብ15 ደቂቕን 13 ካልኢትን ድሒሩ መበል 59፣ ቢንያም ግርማይ ካብ መራሒ ብ22 ደቂቕን 46 ካልኢትን ድሒሩ መበል 93 ደረጃ፣ ናትናኤል ተስፋጽዮን ድማ ብ25 ደቂቕን 15 ካልኢትን ድሒሩ መበል 100 ደረጃ ሒዞም ኣለዉ። ኣብ ናይ ነጥቢ ኣርናው ዲማረ ብ147 ነጥቢ ቀዳማይ፣ ኤርትራዊ ቢንያም ግርማይ ብ94 ነጥቢ ካልኣይ፣ እንግሊዛዊ ማርክ ካቨንድሽ ብ78 ነጥቢ ሳልሳይ፣ ኤርትራዊ ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ብ8 ነጥቢ መበል 33 ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ናይ ትማሊ ዕዉት መድረኽ ሌናርድ ካምና ብ43 ነጥቢ ቀዳማይ፣ ሚርኮ ማይስትሪ ብ18 ነጥቢ ካልኣይ፣ ፔድሮ ሁዋን ሎፐዝ ብተመሳሳሊ ነጥቢ ሳልሳይ ደረጃ ሒዙ ኣሎ። ቢንያም ግርማይ ድማ ብ2 ነጥቢ መበል 16 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ሁዋን ፔድሮ ሎፐዝ ብ23 ሰዓትን 23 ደቂቕን 40 ካልኢትን ቀዳማይ ኮይኑ ይመርሕ ኣሎ። ማውሪ ቫን ሰቨናን ብ1 ደቂቕን 47 ካልኢትን ድሒሩ ካልኣይ ደረጃ ክሕዝ እንከሎ፣ ጃኦ ኣልሜዳ ድማ ብ1 ደቂቕን 54 ካልኢትን ድሒሩ ሳልሳይ ደረጃ ሒዙ ኣሎ። ኤርትራዊ ቢንያም ግርማይ ካብ መራሒ ብ22 ደቂቕን 26 ካልኢትን ድሒሩ መበል 31፣ ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ድማ ካብ መራሒ ሎፐዝ ብ25 ደቂቕን 11 ካልኢትን ድሒሩ መበል 33 ደረጃ ሒዙ ኣሎ። ብጋንታ ቦራ ብ70 ሰዓትን 14 ደቂቕን 21 ካልኢትን ቀዳመይቲ፣ ናይ ቢንያም ግርማይ ጋንታ ኢንተርማቼ ዋንቲ ጎበርት ብ2 ደቂቕን 25 ካልኢትን ድሒራ ካልኣይቲ፣ ትሬክ ሴጋፍሬዶ ድማ ብ2 ደቂቕን 55 ካልኢትን ድሒራ ሳልሳይ ደረጃ ሒዛ ኣላ። ትማሊ ረቡዕ ንመበል ሓምሻይ መዓልቱ ኣብ ዝቐጸለ ካብ ካታንያ ናብ መሲና ኣብ ዝተኻየደ ቅድድም ብሽክለታ ጂሮ ዲ ኢታልያ ተቐዳዳማይ ጋንታ ግሩፓማ FDJ ፈረንሳዊ ኣርናው ዲማር ተዓዊቱ ምንባሩ ይዝከር። ዲማር ነቲ 174 ኪሎ ሜተር ዝሸፈነ ርሕቀት ብ4 ሰዓትን 3 ደቂቕን 56 ካልኢትን ክዛዝሞ እንከሎ፣ ብማእከላይ ገምጋም 42.79 ኪሎ ሜተር ኣብ ሰዓት ፍጥነት ከም ዝነበሮ እቲ ጸብጻብ የረድእ። ኣብቲ ናይ ትማሊ ውድድር ተቐዳዳማይ ጋንታ ሕቡራት ኢማራት ዓረብ ኮሎምቢያዊ ፈርናንዶ ጋቬራ ካልኣይ፣ ኢጣልያዊ ተቐዳዳማይ ጋንታ እስራኤል ፕሪምየር ቴክ ዝኾነ ጂያኮሞ ኒዞሎ ድማ መበል ሳልሳይ ኣትዮም ምንባሮም ዝዝከር እዩ። ኣብቲ ውድድር ዝሳተፉ ዘለዉ ሰለስተ ኤርትራውያን ተቐዳዳማይ ጋንታ ኢንተርማቼ ዋንቲ ጎበርት ቢንያም ግርማይ ሓሙሻይ፣ ተቐዳዳማይ ጋንታ ድሮን ሆፐር ኣንድሮኒ ጂጋቶሊ ናትናኤል ተስፋጽዮን ሻሙናይ፣ ከምኡውን ተቐዳዳማይ ጋንታ EF ኤዱኬሽን መርሃዊ ቅዱስ መበል 65 ብምዃን ብተመሳሳሊ ግዜ ውድድሮም ምዝዛሞም ዝፍለጥ እዩ። ኣብዚ ን3 ሳምንታት ዝቕጽል ጂሮ ዲ ኢታልያ ሓያላት ተጻወትቲ ክዕወትሉ ትጽቢት ይግበር። ነዚ ናይ ሎሚ ዓመት ውድድር ኣብ 2019 ከምኡውን ኣብ 2017 ነዚ ውድድር ብቕደም ተኸተል ዝተዓወትሉ ሪቻርድ ካራፓዝን ቶም ድሞሊንን ካብቶም ንዓወቶም ክደግምዎ ይኽእሉ እዮም ተባሂሎም ተገሚቶም ዘለዉ ተቐዳደምቲ እዮም። ሻውዓይ መድረኽ ጂሮ ዲ ኢታልያ ጽባሕ ዓርቢ 13 ግንቦት ካብ ዲያመንተ ተበጊሶም ኣብ ፔንቴዝያ እትዛዘም ተረርቲ ዓቐበታት ዘሕቆፈት ናይ 194 ኪሎ ሜትር ውድድር ከካይዱ እዮም። ኣብዚ ናይ ጽባሕ ውድድር ተቐዳደምቲ 4510 ሜትሮ ብራኸ ዘለዎ ዓቐብ ዝድይቡ ብምዃኖም ብኣግኡ በዳሂት መድረኽ ክትከውን ከም እትኽእል ይእመን። ኣብዛ መድረኽ እተን ፈላሞት 40 ኪሎ ሜትር ጥራይ እየን ጎላጉል። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ተፈጺሙ ኣሎ። ኣብ ቀጻሊ ክሳብ ንራኸብ ብወገነይ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።